ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ብድሕሪኣስ ለከርሳ እትብል ሳጓ ይጽውዓ ነይረን። ካስትሮ ንኹሉ እቲ ብዛዕባኣ ዝዕለል ቤላቤለው ኣጻርዩ እኳ ተዘይፈለጦ፣ ኩርዕቲ እያ ክብልዋ ምስ ሰምዐ ግና ኣይተቐበሎን። ምኽንያቱ በጋጣሚ ኣብ ክልተ እዋን መድሃኒት ከተምጽኣሉ ምስኡ ንፖርት ሱዳን ኣብ ዝተጓዕዘትሉ እዋን፣ ኣብቲ 4 ሰዓታት ዝወስድ መገዲ ካብ ዝነበረ ፍሕሹው ዕላላን ፍሽኽታኣን ሕውስቲ ሰብ ምዃና ክዕዘብ ክኢሉ እዩ። ኣብ መዓስከር መራፊት እንተኾነ እውን ብዝተፈላለየ ኣጋጣሚታት ንክሊኒክ ኣብ ዝኸደሉ ይኹን ኣብ ንጥፈታት መዓስከር ኣብ ዝህልወሉ ግዜ ካብ ዝተዓዘባ ከም ኩርዕቲ ከጠምታ ዝኽእል ዝኾነ ጠባይ ኣይተዓዘበን። ብገለ ብጾት ከም ኣበር ዝጽብጸብ ነገር እንተነይሩ ግና ኣብ ጸቢብ ጉጅለ እምበር ዋዕዋዕን ሆይሆይን ዝዓብለሎ ሃዋሁ ባህ ኣይብላን እዩ ነይሩ። ቦቴጎ ንካስትሮ ካብ ድሕሪ ምድምሳስ ውቃወስ ጀሚራ እያ ንዝምድና ጠሚታቶ። ልብ ወለድ ዛንታ ሮዛን ሰሌን መበል 60 ክፋል። ቦቴጎ ንካስትሮ ካብ ድሕሪ ምድምሳስ ውቃወስ ጀሚራ እያ ንዝምድና ጠሚታቶ። ንሱ ግና ክሳዕ እታ ዘይርስዓ 3 ወርሒ ይገብር ብርቱዕ ካምሲን ዝነበረላ መዓልቲ ብዛዕባኣ ሓሲቡ ወይ ስምዒት ኣሕዲሩ ኣይፈልጥን ነይሩ። ሽዑ መዓልቲ ሰዓት 3 ጨው ቀትሪ ከም ዝነበረ ጽቡቕ ገይሩ እዩ ዝዝክሮ። ሙሉእ ኣባል እቲ መዓስከር ኣብ መዕቆቢኡ ተሰቲሩ ኣዕሪፉ እንከሎ፣ ቦቴጎ ነቲ ዝነበረ ጽምዋ ተጠቒማ፣ ርእሳ ብኽሹኽ ሸፊና፣ ንመመኽነይታ ትኾና መጽሔት ማሕታ ሒዛ ናብ ካስትሮ ብምኻድ፣ ኣብታ ተገፍቲና ዝነበረት ሶቬት ሰላሕ ኢላ ድሕሪ ምእታው፣ ምስ ካስትሮ ብኸምዚ ዝስዕብ ዕላል ጀሚራ። ኬፍ ካስትሮ፣ ደቂስካ ዲኻ ደኣ? ኢላ ፍሽኽ ኢላቶ፣ በተን ጉራማይለ ዝተወቀጣ ዕምበባ ዝመስላ ስሙራት ኣስናና። ሓሪፍ እዩ፣ እንዳኸወጾ። ኢሉ ፍሕትሕት ድሕሪ ምባል፣ እምባእ፣ ኣይደቀስክን ዲኺ ደኣ? እናበለ ብሰላምታ ኢዳ ጨቢጥዋ። እንታይ ክድቅስ ኢልካኒ ኢኻ? እዚ ካምሲን እዚ ኢንግናረ እንድዩ ሰሪሑና። ሎሚ ዝወዓለ ከኣሞ ማዶና ሳንቲሲማ ንበይኑ እዩ። እንታይ ደኣ ማሕታ ሒዝኪ? እውይ፣ ኣብዚ ትማሊ ዝመሃርካና ዘይተረድኣኒ ነገር ረኺበስ ክሓተካ ኢለ እንድየ መጽየ። እናበለት ድማ ኣብ ጎኑ ጽግዕ ኢላ። ንሱ ኣዒንቱ ኣብ መጽሔት ተኺሉ ከንብብ እንከሎ፣ ንሳ ንኣዒንቱ፣ ከናፍሩ፣ ጸጉሩ ትጥምት ነይራ። ግልጽ ክብላ ከሎ ኣዒንቶም ይጋጨዋ እሞ ከም ሕፍር ኢላ ድንን ትብል። ከምዚ እናበሉ ጉዳይ ትምህርቲ ምስ ወድኡ፣ ካብ ሓደ ዕላል ናብ ካልእ ዕላል እናሰገሩ ንሰዓትን ፈረቓን ቀጺሎም። ቅድሚ እቲ ዕለት እቲ ሳልስቲ ይገብር ተጸልይዎ ንክሊኒክ ከይዱ ኣብ ዝነበረሉ እዋን፣ ንበይኑ ኣብታ ከም ቤት ጽሕፈት ትጥቀመላ ንእሽቶ ክፍሊ ኣእትያ፣ ኢዱ ኣብ ግንባሩ ሒዛ፣ ረስኒ ኣሎካ፣ ቴምፕሬቸር ክዕቅነካ እየ። ከምዚ ምናልባሽ ዓሶ ደልያትካ ከይትኸውን። ኢላ ኢዱ ሓፍ ብምባል ኣብ ትሽትሹ ተርሞሜተር ከተእትወሉን ክተናኽፎን ከላን፣ ሰብነቱ ድኹም ኤሌክትሪክ ዝተዘርዎ ኮይኑ ተሰሚዕዎ እኳ ተነበረ፣ ሽዑ ብዙሕ ትርጉም ኣይሃቦን ነይሩ። ኣብታ ጽምዋ ዝሰፈና ሶቭየት እናሳዕ ፍሽኽ ክትብል ከላ ግና ተባዕታዊ ስምዒቱ ክድርኾ ጀሚሩ። ሓደ ብጻይ ኣብ መንጎ ኣትዩ ክሳዕ ዝኸልፎም ከኣ ናጻ ኮይኖም ከዕልሉ ዕድል ረኺቦም። ካብታ ዕለት እቲኣ ንነጀው ድማ ብማራኺ መልክዓ ክምሰጥ ዝጀመረ። ቦቴጎ ብወገና ብፍቕሩ ክትነድድ ካብ እትጅምር ግና ካልኣይ ዓመት ቀሪቡ ነይሩ። ከም ጓል መጠን ዝተፈላለየ ሜላ ተጠቒማ ከም ተፍቅሮ ክተረድኦ ካብ ምርኣዩ ሓሊፋ ብጋህዲ ክትሓቶ ድፍረት ኣይረኸበትን። ባዕሉ ንዝምድና ክሓታ ዘካየደቶ ፈተነ ንባዕሉ ኣይሰለጣን፣ ግዜ ወሲዱ። እዚ ድማ ካልኦት ከይቅድማኣ ትፈርሕ ስለ ዝነበረት ጽቡቕ ኣይሃባን። ኣብቲ መዓስከር ካብ ዘለዋ ቁሩብ ዝጥመታ ኣዋልድ ከም ኣጋጣሚ ከዕልልኦ እንተሪኣተን ብቕንኢ፣ ስራሕ፣ ትምህርቲ፣ ድቃስ፣ ኮታ ኩሉ ግዜ ምስሉ ኣብ ኣእምሮኣ ኩድም ይብል። ሓንሳብ ሓንሳብ ደፊራ ክትሓቶ ትምድብ። ዘይድየብ ተሪር ዓቐበት ኮይንዋ ግና ተቋርጾ። ብሃልሃልታ ፍቕሩ ልባ ኣመና ተቓጺላ። ዝወሰደቶ እንኮ ኣማራጺ ግና ብማዕዶ ክትሪኦ ከላ ገለ ኣማቲ ዘረባ ደርብያ ዕላል ብምጅማር መሬት ክትጽምወላ ከሎ ኸኣ መጽሔት ክወስድ ወይ ክመልስ ብዝብል ምኽኒት ጽምኢ ፍቕራ ከተርዊ ምፍታን እዩ ነይሩ። ብኸምዚ ንኣዋርሕ ብፍቕሩ ክትሕመስ ድሕሪ ምጽንሓ ኸኣ ሽዑ ለይቲ ብስምዒታ ተደፊኣ ናይ ዓይኒ ብለይ ስኒ ብለይ ስጉምቲ ዝወሰደት። ካስትሮ ዕላማኣ ብንጹር ተረዲእዎ እኳ እንተዘይተባህለ፣ እቲ ተርእዮ ዝነበረት ምንቅስቓስ ንወሲባዊ ስምዒቱ ክደፋፍኦ ጀሚሩ። ፍሽኽታኣን ዕላላን መታን ክሰንቕ ኣንጻር ሕልንኡ ብምውሳን በዓል ሓዳር ምዃኑ ካብ ምንጋር ከጽቅጥ መሪጹ። ከም ተወሳኺ፣ ዋላ እኳ ብመሸከል ዘይራኸባ እንተነበራ፣ ብላህጃኣ ልክዕ ንሮዛ ኮይና ክትስምዖ ስለ ጀመረት፣ ከተዕልሎ እንከላ ልክዕ ንዓኣ ዝረኸበ ኮይኑ ይስምዖ ነይሩ። ብሓጺሩ፣ ኩነታቱ ፍቕሪ ሒዝዎ ምባል ዘድፍር እኳ ተዘይኮነ፣ ብመልክዓስ ሃነይነዩ ኣትይዎ ነይሩ። ስለ ዝኾነ፣ ምሸት እውን ምስኣ ምዕላል ስለ ዝበሃገ፣ ኣብ ክንዲ ብኣግኡ ያዕ ዝብላ፣ ወኻዕ ምባል ቀጺሉ። ቦቴጎ፣ ኢሂታ ካስትሮ፣ እንታይ ደኣ ኣለኻ እናበልኩኻ ጓይላ ገዲፍካ መጺኻ? ናይ ደሓን ዲኻ? ተጸሊእካ ድዩ? ኢላ ብምሕታት፣ ኣብ ጎኒ ዓራቱ ንዝነበረት ተዓጻፊት ኩርሲ ናብኡ ገጻ ስሒባ ኮፍ ኢላ። ካስትሮ ብድቁሱ፣ ጓይላ ገለ መለ መዓዝ ብዙሕ ፈቱ ኮይነ ቦቴጎ፣ ቁሩብ ኣንቢበ ምድቃስ መሪጸ። ቦቴጎ ነብሲ ከም መጻእኺ ግን ቁሩብ ከነዕልል ንኽእል ኢና። ኢሉ ዘንብባ ዝነበረ መጽሓፍ ዓጺዋ። ነብሲ ትብል ቃል ብገርሁ እዩ ኣውጺዋ። ንዓኣ ግና ፍሉይ ስምዒታ ፈጢራትላ። ከም ገለ ሃንደፍ ኢሉ ዝመጽእ ሰብ ካብ መደባ ከይዕንቅፋ ስለ ዝሰግአት ድማ ነቲ ዘየላቡ ስርሒት ክሳዕ እትፍጽም ዕላል ኣይተራእያን። ግዜ ክትቀትል ስለ ዘይደለየት ብመስኮት ዝኣተወ ንፋስ ነታ ጋህ ኢላ ዝነበረት ማዕጾ ምስ ኣገፍተና ቀሲና ኣብ ዓራት ኣራጢጣ። ካብቲ ዝተዓዃለለ ጸጉራ ገለ ክፋል ፈንጭላ በጻብዕታ ክትጠዋዊ ጸኒሓ። እውይ፣ ካስትሮ እኳ ብመጽሓፍቲ ክትጽለል ኢኻ። እዋ፣ ክንደይ ዓቢ መጽሓፍ እዩ ኸ ወደይ? እናበለት ነታ ሒዝዋ ዝነበረት መጽሓፍ ብሜላ ካብ ኢዱ ወሲዳታ። ካስትሮ ማዕሪኣ ኮፍ እናበለ፣ እዋይ እዛ ቦቴጎስ፣ እዋ፣ ሰብ እዩ ዘጸልል እምበር መጽሓፍ ካብ መዓዝ ከጸልል ርኢኺ? ኢልዋ ፍሽኽታ ኣሰንዩ። ኣዒንቲ ካስትሮ ናብታ ላዕለዎት መላጉማ ተፈቲሑ፣ ኣጥባታ ብመጠኑ ዝረኣየሉ ዝነበረ ክፋል ካምቻኣ ቀኒዐን ከም ዝነበራ ድሕሪ ምዕዛብ፣ ካስትሮ ደኣ መልሲ ክጠፍኣካ። መጽሓፍ ግን ህይወት ከም ዘይብሉ ፍለጥ። ዋእ፣ ድሩቕ ነገር ምዃኑ ኸኣ ክርድኣካ ኣለዎ። ማዕረ ሰብ ክሰርዖ ድማ ኣይትኽእልን ኢኻ። ኢላ ብጎቦ ዓይና ጠሚታቶ። ሰባባት ኣዒንቲ እየን ነይረንኣ። ዋእ፣ ክበዝሕ የብሉን እምበር መጽሓፍ ምንባብሲ ይጽልእ ደኣ። እዚ ኹሉ ሰብ ናይ ቦቴጎ ተምሃሪት እያ እኮ ነይራ እናበለክስ ድሕሪ ምባል፣ ሎሚ እኳ ማራ ተበሪህኪ ዘሎ ኢኺ ትመስሊ ኢልዋ እናሰሓቐ ብዘረብኡ ክምስ ድሕሪ ምባል፣ ማማ ሚያ፣ ናይ ሎሚ ሃሩር ካን ልበይ እዩ ኣጥፊኡለይ ውዒሉ። ድሮ እኮ ከቢድኒ ነብሰይ ጸሊኤ እየ ነይረ። ደሓር ግን ሰብነተይ ተሓጺበ ቁሩብ ስዋ ምስ ሰተኹ ግን ፍሬስኮ ኮይነ። ናይ ሎሚ ስዋ ኸኣ ቤላ እያ። ኢላ ነታ ሒዛታ ዝነበረት መጽሓፍ ኣብ ቅድሚኣ ኣብ ዝነበረ ጠረጴዛ ሰው ኣቢላታ። ካስትሮ ነታ መጽሓፍ ከም ብሓድሽ ኣልዒሉ ነታ ሒዝዋ ዝነበረት ወረቐት ኣብታ ዝበጽሓ ገጽ ሰኲዕዋ። ከቐምጣ እናበለ ኸሎ፣ እስኪ ናይ መጽሓፍ ናይ ገለመለ ገዲፍካ ጠጥዕሙ ዕልለና በጃኻ። ከምኡ ኢልካ ቁም ነገር ጥራይ ምንኽ ክትብል? ድሌት ብጾትካ ቁሩብ ኣብ ግምት ኣይተእቱን ዲኻ? ኢላቶ ሕጂ እውን ክምስ ብምባል ከብዲ ኢዳ ኣብ ልዕሊ ሰለፉ እናንበረት። ሰሰሪቑ ናብተን ብረጀ ኣመና ተጠሚረን ላዕለዋይ ክፋለን ዝረአ ዝነበረ ንኻምቻኣ ገቲረን ሒዘንኣ ዝነበራ ኣጡባታ እናጠመተ፣ መጽሓፍቲ ካብ ገለ ሰባት ከም ዝሕሹ ትፈልጥ ዶ ቦቴጎ? ኢልዋ ብሓውሲ ሕቶ ክምስታ ወሲኹ። ጽቡቕ ኣጋጣሚ ረኺባ። ጊስ፣ እዝስ ከኣ ዘይሓፍር። ኢላ ብኽልተ ኣእዳዋ ነው ኣቢላቶ። ኮነ ኢላ ዝፈጸመቶ ተግባር እዩ ነይሩ። ካስትሮ ንድሕሪት ዕልው ኢሉ ኣብ መተርኣሱ ዓሊቡ። ኣብ ፊቱ ዝነበረ መብራህቲ ኣብ ግንባሩ ተንጸባርቕ ነይራ። ኩሽኹ ከይተረድኦ ናብ ፍርቂ ሰለፉ ስለ ዝተሳሕበ ናብ እግሩ ሸነኽ ድፍእ ኣቢልዎ። ቦቴጎ ንመድፈሪ ዝኾና ስዋ ሓንፊፋ እኳ ተነበረት፣ ህርመት ልባ ናህሪ ምውሳኹ ኣይተረፎን። ናይ ፍርሒ ዘይኮነ ግና ናይ ሃንቀውታን ተርባጽን። ግዜ ኸተጥፍእ ስለ ዘይደለየት ዝጀመረቶ ኣርእስቲ ገዲፋ ክትስዕሞ ዝሓሰበት ክትመስል ናብ ካስትሮ ድንን ኢላ። ኣብ ግንባሩ ንዝነበረት ንእሽቶ በሰላ በጻብዕታ እናዳህሰሰት ከኣ፣ ስማዕ እስኪ ካስትሮ ነብሲ፣ ኩሉ ግዜ ክሓተካ እናበልኩስ ርሲዐ ብሎ። እዚኣ ጥይት ድያ ሃሪማትካ ወላ ናይ ቀደም እያ? ድማ ኢላቶ። ብብርኪ ኢዳ ኣብ ዓራት ተመርኲሳ ኣብ ርእሱ ተደፊኣ ስለ ዝነበረት ናይ ኣስትራል ሳምና ሽታ ሃንገፍ ኢልዎ። ማስቲካ ክትሓይከሉ ዝጸንሐት ኣፋ ባህታ ዝህብ ስምዒት ክፈጥረሉ እንከሎ፣ ንኣፍ ልቡ ተንኪፈን ዝነበራ ተረርቲ ኣጥባታ ድማ ኣብ ምሉእ ሰብነቱ ሕንዚ ፈኒናሉ። ዓትዒቱ ክደርዘን ክቱር ባህጊ ሓዲርዎ። ንሱ ጥራይ ዘይኮነ፣ እተን ዘለላ ወይኒ ዝመስላ ልስሉሳት ከናፍራ ሰዓመኒ እናበላ ዝዕድምኦ ዘለዋ ኮይኑ ተሰሚዕዎ። ሽዑ ከይተረድኦ ከንፈሩ ክልምጥጥ ጀሚሩ። ኣብ ሓድሽ ኩነተ ኣእምሮ ኣትዩ ድምጹ እናጎተተ፣ እዚኣስ ወዲ 13 ዓመት ከለኹ ብሽክለታ ሒዘ ኣብ ቁልቁል ሰኒታ እናኸድኩ ከለኹ ፍሬኖ ምስ ተበትከኒ ዝወደቅክዋ እያ ዝብል ልኡም መልሲ ሂብዋ። ተዓጢቓትሉ ዝመጸት ጉዳይ ኣብ ኣፍ ደገ ዓወት ዝበጽሐ ኮይኑ ስለ ዝተሰምዓ፣ ነታ ስክፍታ ዝፈጠረትላ መስኮት ብየማናይ ኢዳ ነው ኣቢላ ብምድፋእ ከም እትዕጾ ገይራታ። ስርሖም ክሳዕ ዝውድኡ ዋላ ሃሩር እንተተለቑመጹ፣ ካስትሮ ብዛዕባ ምኽፋት መስኮት ከም ዘይግደስ ከም ጭቡጥ እያ ወሲዳቶ። ሓቃ እያ ነይራ። ምኽንያቱ ስምዒቱ ምቁጽጻር ስኢኑ ኣብ ናይ ገዛእ ርእሱ ቃልሲ ስለ ዝነበረ፣ ንተንኮላ ከቶ ከስተውዕለሉ ኣይከኣለን። እቲ ኩነታት ብባህርያዊ ድርኺት ይቕጽል ኣሎ ዝብል ርድኢት እዩ ነይርዎ። ምሉእ ሰብነቱ ሓዊ ተኣጒድዎ፣ ሓቒፉ ክስዕማ ተማቲኡ። ኩሉ ነገር ተሓዋዊስዎ ግና ሕልንኡ ምእዛዝ ኣብይዎ። ሕልሚ ድዩ ጋህዲ ምርዳእ ስኢንዎ። እቲ ነገር ልክዕ ከም ሓደ ሰብ ኣብ ሰልሚ ምስ ኣተወ፣ ሓንቲ እግሩ እንተወጸት እታ ካልኣይቲ ትተሓዝ ዓይነት ኮይንዎ። ኣብታ ሓጻር ህሞት ግና ካብ ዝኣተዎ መዋጥር ክወጽእ ብምሉእ ሕልናዊ ዓቕሙ ተቓሊሱ። ኣብ መንጎ እቲ ከም ሓያል ውሕጅ ክደፍኦ ዝጀመረ ወሲባዊ ስምዒቱን ንዓመታት ዓቂብዎ ዝጸንሐ እምነቱን ተቐርቂሩ እናዓለበጠ ከሎ፣ ሃንደበት ሮዛ ኣብ ቅድሚ ዓይኑ ግትር ኢላ። ምስኣ ዘሕለፎ ፍቕሪ ዝመልኦ ህይወት ድማ ከም ፊልም ሸው ኢሉ ብቕድሚኡ ክሓልፍ ተራእይዎ። ምስ ሮዛ ክፈላለዩ እንከለዉ፣ ኣብ ቃልሲ ጽንዓት፣ ኣብ ቃል ኪዳን ከኣ እምነት ወሳኒ እዩ ዝበላ ቃላት ኣብ ኣእምሮኡ ክኹሕኳሓ ጀሚረን። ንብዓት ሮዛ ኣብ ኣፍ ልቡ ጸረር ዝበለ መሲልዎ ክደርዞ ኢሉ እንተሰደደ፣ ንቕልጽም ፖቴጎ ተንኪፉ። ነዳይ ናይ ልቡ ይሓልም ኮይኑ፣ ሓቒፉ ክስዕማ ዝዳሎ ዘሎ መሲልዋ፣ ሓጎሳ ምጽዋር ስኢናቶ፣ በተን ጸባ ዝመስላ ኣስናና ክምስ ኢላ። ወሲባዊ ስምዒታ ከም ቅጽበት ሰማይ ዓሪጉ፣ ሰብነታ ብረስኒ ናብ መጋርያ ተቐይሩ። ቅድሚ ምስላፋ ኣዕሩኽ ነይሮማ እዮም። ወሲብ ግና ፈጺማ ኣይትፈልጥን ነይራ። ስለዚ ነቲ ፈላሚ ዝበለቶ ስጋዊ ርክብ ክትፍጽም ከም ሕሱም ተረቢጻ። ካስትሮ ካብ ብርቱዕ ድቃስ ብስንባደ ባህሪሩ ከም ዝተበራበረ ሰብ ብድድ ኢሉ። ሃንደበታዊ ምንቅስቓሱ ደንጺዋ። ኢሂ ካስትሮ፣ ደሓን ዲኻ? እንታይ ሰሚዕካ? ኢላቶ። ካልእ ኣይሓሰበትን። ድምጺ ሰብ ዝሰምዐ ጥራይ መሲልዋ ንገለ ካልኢታት ኣእዛና ክትጸሉ ፈቲና። ሶሪ፣ ሶሪ፣ ኣገዳሲ መልእኽቲ እንድየ ረሲዐ። ባእ፣ ካልእ ግዜ ደሓን ከነዕልል ኢና ቦቴጎ ነብሲ። ስኩዛ። ኢልዋ ካብ ዓራቱ ብምውራድ ሓንቲ ቃል ከይወሰኸ ስሪኡን ካምችኡን ድሕሪ ምኽዳን ንኽምስል ናይ መልእኽቲ ጥራዝ ከልዕል ሃተምተም ኢሉ። መደባ ፈርከሽከሽ ኢሉ ክፈርስ ዝተራእያ ቦቴጎ ሓወልቲ ክትመስል ኣብ ዝነበረቶ ተዓኒዳ ተሪፋ። ብሕርቃን ኩምትር ኢላ ናብ ዓንዲ ጨው ተቐይራ። ብብርቱዕ ረስኒ ተወሊዑ ዝነበረ ኣካላታ ድማ ብርቱዕ ገብኢ ከም ዝሓዞ ሰብ ብቕጽበት ናብ በረድ ተቐይሩ። ቻው ከይበለቶ መሽኮት ኢላ ቀቅድሚኣ ብምውጻእ ከኣ ርእሳ ኣድኒና ትኽ ኢላ ናብ ስግራ ናብ ዝነበረ ቦታኣ ተዓዚራ። ጓይላ ዓሚሩ ሂር እዩ ዝብል ነይሩ። ንቦቴጎ ግን ሽዑ ኣይንታየን እዩ ነይሩ። ምድረ ሰማይ ፈጺሙ ተገላቢጥዋ ኣብ ቦታኣ ከመይ ኢላ ከም ዝበጽሐት እውን ኣይተረድኣን። መሬት ኣፋ ከፊታ ክትውሕጣ እናተመነየት ኣብ ጸግዒ ክሊኒክ ኣብ ዝነበረት ዕብይ ኢላ እምኒ ኮፍ ብምባል ናብታ ብማዕዶ ትረኣያ ዝነበረት ተካሊት ናይ ካስትሮ ሶቭየት ትቋመት ነይራ። ቅድሚ ውሑዳት ደቓይቕ ፍቕራዊ ባህጋን ሃንቀውታኣን ኣብ መደምደምታ ንምብጻሕ ትርበጸላ ከም ዘይጸንሐት ሕጂ ሲኦል ኮይና ተራእያታ። ንዕድላ ረጊማ ድማ ንካስትሮ ኮኒናቶ። ኣዝያ ስለ ተፍቅሮ ግና ጠቕሊላ ካብ ልባ ኣየውጽኣቶን። ርእሳ ኣድኒና፣ ኣብ ባዕላውነት ኣትዮ እኳ ኸውን? ብርግጽ ምስዚ ዘምሰየ ናይ ስዋ ኩነታት ዝረስዖ መልእኽቲ ነይርዎ ክኸውን እኮ ይኽእል እዩ። ግን ከኣ ዋላ ከምኡ ይኹን እቲ ነገር ቁሩብ ኣይተረድኦን ማለት ድዩ? ካልእ እንተተረፈስ ስለምንታይ ቤቴጎ ክምለስ እየ እሞ ሓንሳብ ተጸበይኒ ዘይበለኒ? ዝብል ሕቶታት እኳ እንተተኣናገደት ክትኩንኖ ወይ ክትቀብጾ ግና ኣጸጊምዋ። ኣይፈልጥን እዩ ከይበሃል ኩሉ ዝፈልጥ ኣዝማሪኖ እዩ። ግን ከኣ ካስትሮ ዝኾነ ኣበር ክርከቦ ስለ ዘይደሊ ምቹእ ግዜ ክጽበ ደልዩ ይኸውን። ምዃን ሓቁ እዩ። ክንደይ መኛካታት ኣለዉ እንዶ ኣብ ፈቐዶ ኣኼባ ዝምድናኹም ኣብርሁልና እናበሉ ተኸኽ ዘብሉኻ። ዳቬሮ፣ ካስትሮ ሚዛኑ ክሕሉ ዝደሊ ሰብ ስለ ዝኾነ ኣብ ከምዚታት ክኣቱ ስለ ዘይደለዮ እዩ እምበር ካብ ናይ ሎሚ ምሸት ዝምችእ ግዜ ኣይነበረን። ሓፋሽ ሓዊ ዝኾነ ስዋ ረኺባ ማኖ ፍሬጋ እያ ነይራ። ተራኣን ሓላፊኣን ኣብ ስዋ ተኣሊኻ ዘላ መን ከበርና ምወሰደ? ወላ ሓደ። እንታይ ክዓብስ እሞ? ካስትሮ ሳክት ሰውረረር ዘብዝሕ እንዲ ኮይኑ። ኣሕ፣ ጸገም ነይርዎ እስኪ? ከም ገለ ሓደ ሓሳድ ረኺቡና እንተዝነብር ከኣ፣ ናይ ዳሕራይ ብዘየገድስ ከም ሰብና ዝምድና ኣሎና ምባል እንታይ ምጸገመና? እናበለት ንፍሽለት ናይቲ ካብ ነዊሕ ዝተዳለወትሉ መደብ ጠንቂ ክትግምግምን ንብዙሓት ተኽእሎታትን እንተታትን ክትፍትሽ ጸኒሓ፣ ኣብ ሓደ ንጹር ዝኾነ ኣተዓራቒ መደምደምታ ከይበጽሐት እንከላ፣ ርእሳ እንተቕንዐት፣ ካስትሮ ስጉምቱ እናኣቐልጠፈ ኣብ ሶቭየቱ ክኣቱ ከሎ ተዓዚባ። ኣብ መጀመርያ ብዙሕ ኣይተገደሰትን። ቁሩብ ጽንሕ ኢላ ግና፣ ተመሊሰ ክረኽቦ ኣለኒ። ወዲ ተባዕታይ ስለ ዝኾነ ምስ ሰኣነኒ ሕማቕ ክስምዖ ይኽእል እዩ። ኣብ ክሊኒክ በጺሐ ክምለሶ ይጸበየኒ እውን ይህሉ። ብምባል ንነብሳ ኣደዓዒሳ ክትብገስ እናሓሰበት እንከላ፣ ብማዕዶ ምንቅስቓስ ሰብ ስለ ዝረኣየት ቁሩብ ተጸብያ። ኣዒንታ ተኺላ እንተጠመተት፣ ወዲ ሸቃ መሲሉ ተራእይዋ። ኦሮማይ፣ ወዲ ሸቃ እንተኣትዩ ቀልጢፉ ይወጽእን እዩ። ሜሳ ክኾነና እዩ። ኢላ ነብሳ ገቲኣ። እቲ ወዲ ሸቃ መሲሉ ዝተራእያ ጉልቡት ሰብ ኣብ ኣፍ ደገ እታ ሶቭየት ምስ በጽሐ ግና ነዒንታ ምእማን ስኢናተን። ጓል መሓሪ ምዃና ብቑመታን ቅርጺ ኣካላታን ኣረጋጊጻ። ጓል መሓሪ በዓል ቤታ ኣብ ሻድሻይ ወራር ዝተሰውኣ በላሕን መስተውዓሊትን መንእሰይ ኮይና፣ ዘመክሕ መልክዕ እኳ ተዘይነበራ፣ ብርዝነታን ልዙብ ጠባያን ንኹሉ ስለ ትሽፍኖ፣ ኣብቲ መዓስከር ብህቡብነት ትወዳደራ ጓል ኣንስተይቲ ኣይነበረትን። ምስ ካስትሮ ብናይ ኮሚተ ባህልን ምዝንጋዕን ንጥፈታት ስለ ትራኸብ ድማ፣ ብዙሕ ግዜ ኣብ ብጻይነት ዝተመርኮሰ ዕላላት የዘውትሩ ነይሮም። ሽዑ ለይቲ ምስ ካስትሮ ተቐሚጡ ዝነበረ ናይ ኮሚተ ባህሊ ናስትሮታት ክትወስድ ምስ መጸት ድማ፣ ከም ገለ ዕላል መቂርዋ ንገለ 10 ደቓይቕ ኣቢላ ጸኒሓ። እቲ ዝኸፍአ ግና፣ በጋጣሚ ንሳ እትው ክትብልን ማዕጾ ብንፋስ ገሚሉ ክዕጸውን ሓደ ምዃኑ ነይሩ። ክልቲኦም ብዙሕ ኣይተገደስሉን፣ ዕላሎም ቀጺሎም። እዚ ግና ንቦቴጎ ጽቡቕ ኣይሃባን። ዝተወደበ ነገር ኮይኑ ስለ ዝተሰምዓ ብቕንኢ ጣዒላ። ለካ ናይ ብቐዳማይ ዕላሎምን ሰሓቖምን ሳክት ኣይነበረን። ቤቴጎይ ዓሻ። ብምባል ኣብ ዲቕ ዝበለ ባዕላውነት ኣትያ ከም ስርዓት ኣስተማሲላ። በጻብዕታ ነቲ ዕሙር ጸጉራ እናጠወየት ናይ ተስፋ ምቑራጽ ንብዓት ጸረር ኣቢላ። ንጓል መሓሪ ምስ ረኣየታ ንካስትሮ ጠርሻ ስለ ዝቐበጸቶ ኣብ ልዕሊኡ ሓያል ቂምታ ኣሕዲራ። እቲ ንዕኡ ዝነበራ ልባዊ ፍቕሪ ድማ ብገረወይና ማይ ተገጭቡ ከም ዝጠፍአ ብርቱዕ ሃልሃልታ ከም ቅጽበት ቅሂሙ። ፍናና መሬት ዘቢጡ ብዝወሰደቶ ህውኽ ስጉምቲ እናተጣዕሰት ንገዛኣ ብምእታው ኣብ መደቀሲኣ ተደርብያ። ድቃስ ግና በየን ይምጻእ? ናይ ሽዑ ለይቲ ኩነታት ከቶ ንድቃስ ዝዕድም ኣይነበረን። ሀይላ ዝጀመረቶ ፈላሚ ፍቕሪ ስለ ዝነበረ፣ ምጽዋሩ ስኢና፣ ከም ሕሱም ብንብዓት ክትሕጸብን ብዓቕሊ ጽበት ክትልሎን ሰለም ከየበለት መሬት ወገግ ኢሉ። ካስትሮ ንጓል መሓሪ ድሕሪ ምፍናው፣ ሬድዮ ሰሚዑ ክድቅስ እኳ እንተፈተነ፣ ቦቴጎ ኣብ ቅድሚኡ እናተገተረት ነእምርኡ ብሒታቶ። ሓሳቡ ምቋም ኣብይዎ፣ ብዛዕባ ሽዑ ምሸት ዝወሰዶ ስጉምቲ ኣብ ምግምጋም ኣትዩ። ዝተፈላለየ ሓሳባት ከውርድን ከደይብን ድሕሪ ምጽናሕ፣ መበገሲ ናይ ቦቴጎ ተንኮል ዘይኮነ፣ ምርዑ ምዃኑ ስለ ዘይትፈልጥ፣ ንዝምድና ከም ዝደለየቶ፣ ነቲ ጉዳይ ግና በቋራጭ ክትፍጽሞ ከም ዝሓሰበት ብንጹር በሪህሉ። ብስምዒቱ ተደፋፊኡ ኣብ ጌጋ ዘይምውዳቑ ድማ ባዕሉ ንገዛእ ርእሱ ንኢዱ። ካብቲ ተባዕ ፈተናኣ ግና ምስኡ ብርቱዕ ፍቕሪ ከም ዝሓዛ ተጋሂዱሉ። ብሓሳብ ንዓመታት ንድሕሪት ተመሊሱ ንሮዛ ከፍቅር እንከሎ ከም ዝተሰረየ ሰብ ደድሕሪኣ ዙኽዙኽ ይብል ከም ዝነበረ ትዝ ኢልዎ። ንነብሱ ዓመታት ንድሕሪት መሊሱ ኸኣ፣ ኣብቲ እዋን እቲ ሮዛ ከምዚ ንቦቴጎ ዝገበርኩዋ ገይራትኒ እንተትነብር እንታይ ምኾንኩ ነይረ? ብርግጽ ኣይምተጻወርኩዎን። ኢሉ ባዕሉ ሓቲቱ ባዕሉ ብምምላስ ነቲ ጉዳይ ንነብሱ ኣብ ቦታ ቦቴጎ ኣቐሚጡ ክርእዮ ፈቲኑ። ነቲ ዝነበርናዮ ሃዋህው ሃንደበት ብትኽ ከብሎ ኣይነበረንን። ቀስ ኢለ በዓል ሓዳርን ኣቦ ቆልዓን ምዃነይ ከረድኣ ነይሩኒ። ምሳይ ክትቀርብ ጅምር ከተብል ከላ ቁርጽ ኣቢለያ እንተዝነብር ኣብዚ ኩሉ ጸገም ኣይምወደቐትን ነይራ። ፍቕሪ ሕሱም እዩ። መስክነይቲ ብፍቕሪ ተረኺፋ ኣላ ማለት እኮ እዩ። ከመይ ኮን ትህሉ ሕጂ? ብሓቂ በዲለ። ኢሉ ንሕልንኡ ድሕሪ ምውቃስ፣ ሒዝዋ ዝነበረ መጽሓፍ ኣቐሚጡ ኣብ ዓራቱ ተገምሲሱ ክድቅስ ፈቲኑ። ከም ናይ ቦቴጎ እኳ ተዘይኮነ፣ ሰዓት 1 ኣቢሉ ድቃስ ጠሊምዎ። ንጽባሒቱ ንቁርሲ እናኸደ እንከሎ፣ ኣብ መገዲ ኣጓኒፋቶ፣ ከም ቀደሙ ፍሽኽታ ኣርእዩ፣ "መርሓባ ቦቴጎ!" እንተበላ፣ ከም ዘይሰምዓቶ ገጻ ኣሲራን ተሰጉዲማን መገዳ ቀጺላ። ንሕሙማት ቁርሲ ክትሰርሕ ካብ ክሽነ ሓዊ ሒዛ እያ ትምለስ ነይራ። ምሳሕ በሊዑ፣ ምስ ወዲ ሸቃ ንቤት ጽሕፈት ገጹ እናኸደ እንከሎ፣ ናብ እንዳ መርዓውቲ ክትከይድ ከላ እውን ፊት ንፊት ተራኺቦም። ንካስትሮ መታን ሰላም ከይትብሎ ደው ከይበለት፣ ንሓላፊ መዓስከር ጥራይ ፈልያ፣ "ኬፍ ወዲ ሸቃ ነብሲ?" ኢላቶ ሓሊፋ። ኣዝያ ተቐይማቶ ከም ዘላ ብንጹር በሪህሉ። እቲ ብድርኡ ወላህላህ ዝብል ዝነበረ ብሩህ ገጻ፣ ሳልስቲ ማይ ከም ሰኣነት ተኽሊ ጸምልዩ፣ ጸጉራ ድማ ሓንቲ ብዛዕባ ሰብነታ ዘይትግደስ ሰይቲ ሰብኣይ መስፈ ዝሓረሞ መሲሉን ወንጨርጨር ኢሉን ምስ ረኣዮ፣ ማዕረ ክንደይ ናይ ሞራል ምንቁልቃል ከም ዝወረዳ ገሚቱ ብልቡ ሓዚኑ። ኣብ ቤት ጽሕፈት ምስ ኣተዉ፣ ወዲ ሸቃ ሽጋራ ወሊዑ፣ "ስምዓኒ እስኪ፣ ምስ ቦቴጎ ደኣ እንታይ የራኺብኩም? ክሳዕ ትማሊ ደሓን ዶ ኣይነበርኩምን? ኣኺልኩም ከምዛ ቆልዑ ዲኹም ኮንኩም ኣንታ? ባዕ!" ኢልዎ። ካስትሮ ነቲ ጉዳይ ባዕሉ ክውድኦ እዩ ዝሓስብ ነይሩ። ኩነታት ቦቴጎ እንተተዓዘቦ ግና፣ ንሓዋሩ ገጹ ክትሪኦ ዘይትደሊ ኮይኑ እዩ ተሰሚዕዎ። ብኣካል ክረዳዳእ እንተፈቲኑ፣ ዋዕዋዕ ከይትፈጥረሉ ስለ ዝተሰከፈ ድማ፣ እቲ ጉዳይ ወዲ ሸቃ ክኣትዎ ዝሓሸ ኮይኑ ረኺብዎ። ስለዚ፣ ግዜ ከይወሰደ፣ ሽዑ ንሽዑ መበገሲ ናይቲ ነገርን ብድርኡ ዘጋጠመ ኣጸጋሚ ኩነታትን ኣሕጽር ኣቢሉ ገሊጹሉ። ወዲ ሸቃ ሽጋሩ እናትከኸ ጽን ኢሉ ክሰምዖ ጸኒሑ ኸኣ፣ "ኦይ፣ ኦይ፣ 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 ኣንታ ሞሲባ እንዲኻ ደኣ ረኺብካ ኣምሲኻ ደኣ። ምዃኑ ባዕልኻ ኢኻ ካስትሮ። ነዘን ደቂ ኣንስትዮ ማራ ገጽ ተርእየን ኮንካ ኣንታ። እንታይ ኣምጽኦ? እንታ ነብሲ፣ እቲ ነብሲ እናልካ ዝባን ደቂ ኣንስትዮ ጠፍ ምባል ወይ ኢድ ምጥዋይ፣ እዚኣተን ልበን ቀሊል ምዃኑ ፍለጥ ኣንታ። ዓሻ ኣይትኹን። ከምኡ ክትገብር እንከለኻ ንዝምድና ወይ ንሴክስ ደልዩና ኢለን ተስፋ ከም ዝገብራ ክትርዳእ ኣለካ።" ኢልዎ ገጹ ኣሲሩ። ወዲ ሸቃ ብፍጥረቱ ምስ ደቂ ኣንስትዮ ፈኺስዎ ከዕልል ኣይክእልን ነይሩ ጥራይ ዘይኮነ፣ ዋላ ምስ ደቂ ተባዕትዮ እውን ናጻ ኮይኑ ወጃዕጃዕ ክብል ዝጽግሞ፣ ዝበዝሕ ግዜኡ ኣብ ስራሕ ተጸሚዱ ዘሕልፎ ሰብ እዩ ነይሩ። ካብ ስራሕ ናጻ ኣብ ዝኾነሉ እዋን ከኣ፣ ብዘይካ ሕማም ካርታን ጓይላን ካልእ ብሕማቕ ዝጥቀስ ኣመል ኣይነበሮን። ካስትሮ ብዘረባ ብጻዩ ክምስ ድሕሪ ምባል፣ "ኣንታ ወዲ ሸቃ፣ ቁሩብ ኣስተውዕል። ኣነ ሕልፊ ሰበይ ዶ ስሒቐየን እየ? ደሓር ከኣ ብጾትና ዶ ኣይኮናን? ምስኣተን ዘይሰሓቕናን ምስኣተን ዘይተጻወትናን ደኣ ምስ መን ኢና ከነዕልልን ክንዋዘን? ኣብ ቃልሲ ስለ ዘለና ኸኣ እቲ ነገር ብኸምኡ ኣገባብ ዝጥምቶ ኣይመስለንን።" ክብል ብዕቱብ መንፈስ መሊሱሉ። ወዲ ሸቃ ቁሩብ ኣጋኒንዎ እምበር፣ እቲ ካስትሮ ምስ ደቂ ኣንስትዮ ዝገብሮ ጸወታን ዕላልን ማዕረ ክንድኡ ዶብ ዝጠሓሰ ኣይነበረን። "ምዃን ሓቅኻ ኢኻ። ብኣሉታ ዝግለጽ ተኣፋፊ ነገር ዘሎስ ኣይመስለንን። ቦቴጎ ግን ምሳኻ ብርቱዕ ፍቕሪ ከም ዘለዋ ፍለጥ።" "እንታይ ደኣ ዝብለካ ዘለኹ? ምሳይ ፍቕሪ ከም ዘለዋ ግን እርድኣኒ ነበረ። ትማሊ ምሸት እዩ ተጋሂድለይ። ስለዚ ኣብ ሕማቕ ከይወደቐት ከላ ሓደ ነገር ክንገብር ኣለና። እንተስተውዒልካላ ሞራላ ዝሰፈፈታ እያ ትመስል።" "ጽቡቕ ኣለኻ። ዘፍቀረ ሰብ ሓደገኛ እዩ። ብፍቕሪ ምኽንያት ሓንቲ ሱሳይ ዝገበረ ብጻይቲ ከም ዘላ ሰሚዕኻ ትፈልጥ ዶ?" በሎ። ወዲ ሸቃ ኣብ ራብዓይ ክፍሊ ትምህርቲ ኣቋሪጹ ኣብ መደበር ፈርኔሎ ወዲ ፈርኔሎ ክሰርሕ ዝውዕል ነይሩ። ድሕሪ ምስላፉ ግና ዝበዝሕ ግዜ ምስ ምሁራት ስለ ዝቐርብ ኣብ ዘረብኡ ካብዝን ካብትን ዝኣራረዮ ኢንፋክትን ኦፍኮርስን ዘጸዓቖ ትግርኛ እዩ ዘዘውትር። ስለዚ እቲ ነገር ከይተዓባበና ቀልጢፍና ንወዳእዮ። እሞ እንታይ ደኣ ሓይሽ? ጸዊዕና ዶ ክነረዳእ? ከምኡ እኳ ዘይከኣል እዩ። ስለምንታይ ተበልካኒ፣ ዘረባ ጅምር ከነብልን ብኽያት ክትፍንዎን ሓደ ክኸውን እዩ። ኣብ ዘይሞሲባና ክንኣቱ ኢና። እሞ በይንኻ ጸዊዕኻ ተረኸብካዮ ኸ? ከምኡስ ኣይጥዕምን እዩ፣ እታ ወዲ ሸቃ ዝብለካ ጥራይ ስምዓኒ። ንሳ እንዳ መርዓውቲ ከይዳ ስለ ዘላ፣ ነታ ነገር ኣብኡ ክንውድኣ እዩ ዝሓይሽ። እዋእ፣ ሓሳባትካ ኣይተረድኣንን። መዓት ሰብ መሊኡ ከሎ ኣብኡ ኬድና ደኣ እንታይ ክንገብር ትደሊ ኣለኻ? ዋዕዋዕ ብምባል ካልእ ህውከት ኣጒዳ እንተረከሰትካ ከ እንታይ ክትገብር ኢኻ? ዋእ፣ ተጸሊልካ ዲኻ ካስትሮ? ካስትሮ ነቲ ዝሓሰቦ ዋዛን ቁም ነገርን ዝተሓወሶ መደብ ብህድኣት ድሕሪ ምግላጽ፣ ካላስ ሕጂ ኣነ ቀቅድሜኻ ክሓልፍ እየ። ንስኻ ድማ ከምዛ ልማድካ ቢዝነስ ክትጻወት ዝመጻእካ ክትመስል ደድሕረይ ሰዓብ እሞ ከም ዝበልኩኻ ጥራይ ግበር። ከም ንዕወት ከኣ ፍለጥ። ምስ በሎ፣ ወዲ ሸቃ ቁሩብ ተቓውሞ ድሕሪ ምስማዕ፣ ካስትሮ ስለ ዝተረረ ነቲ መደብ ከይፈተወ ተቐቢልዎ። ካስትሮ፣ "ሓሊፈ ኣለኹ በል" ኢልዎ ብዛዕባ ቦቴጎ ጥራይ እናሓሰበ ናብቲ ብሸነኽ ሰሜን ተደኲኑ ዝነበረ እንዳ መርዓውቲ ገጹ ኣምሪሑ። ኣብቲ በራንዳ ገለ ኣባላት ብወሰናስን ናይቲ ገዛ ኮፍ ኢሎም ከዕልሉ ከለዉ፣ ገለ ድማ ኣብ ውሽጢ ገዛ ኣብ ጠረጴዛ ከቢቦም ካርታ ይጻወቱ ነይሮም። ሰንጢቕዎም ናብ መርዓውቲ ሓሊፉ ኣብ ጎኖም ኮፍ ኢሉ ዕላል ጀሚሩ። ወዲ ሸቃ ብዙሕ ኣይደንጎየን፣ ሽዑ ንሽዑ ኣርኪብዎ። ኣብኡ ዝጸንሑ ኣባላት፣ "ወዲ ሸቃ ነብሲ ንዓ ኣብዚ ኮፍ በል፣ ወደይ ኣብዚ ንዓ ትሕሸካ" እናበሉ በብወገኖም ክጽውዕዎን ክርሕቁሉን ጀሚሮም። "ኣይ፣ ኣይ፣ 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 ኣይፋለይን። ኣብ ጥቓ ቦቴጎ ነብሲ ሕሸኒ ደሓን። ገለ ቪታሚን ተሃበትኒ ኸኣ ከቀባጥረላ" ኢሉ ኣብ ጥቓ ኮፍ ኢሉ እናሰሓቐ፣ ጸጸኒሓ ኣብ ቤት ጽሕፈታ ቀመም ዘለዋ ጥዕምቲ ሻሂ ተስትዮ ስለ ዝነበረት፣ ኣብ መዓስከር ምሉእ ካብ ዘለዋ ኣዋልድ ንሳ ጥራያ ብዙሕ ዘይትኸብዶ ነይራ። "ንዓኻ ደኣ ቫይታሚን ቢ ኮምፕሌክስ ዘይኮነሲ ኮምፕሌክስ እንተዝህልዋ ምሃበትካ።" መሊሱ ሓደ ብጸግዒ ኮፍ ኢሉ ዝነበረ ሕጽር ኢሉ ኣብቲ መዓስከር ዘረባ ዘይጽልኦ ከም ተጫራቓይ ዝፍለጥ ሰብ፣ ቆላሕትኡ ናብ ወዲ ሸቃ እናሰደደ፣ "እዋ፣ ኣንታ ኣይትሓፍርን ኢኻ እባ? ንሕሙማት ዘይተረኸበስ ንዓኻ ኣይትውዕሎን ግዲ?" ወሲኹ ካስትሮ መጀመሪ ዘረባ ክኾኖ። ቦቴጎ ንዘረብኡ ዋጋ ስለ ዘይሃበቶ ክትምልሰሉ ኣይተገደሰትን። ቁሊሕ ኢላ እውን ኣይጠመተቶን። ትኩስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተቢዑ። ዘራጊ እንከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ግቡኦም።